بسم آب وولد ومنفس قدوس أحدو أملاك آمين. تعدمنا لنا غابي تونزيفم درب كابا ورقي بورب بزيما بارختي قدستي صلتنا كسمرو ليك اونتي نعتاي ولو كبرات ولدي ኢየሱስ ደብረ ኃይል ታወት ክነአቲ ኢየሱስ ደብረ ኃይል ታወት ክነአቲ ዓዲሞምና አለው ካህናት ወለዲ እርጋት ክነኽብር ምስተም ሊቃውንቲ ሃየ ከይንቀሪ መጽባዓና ሒዝና ዕንጉታ ሕብሽቲ ህንጻና ክንምርቕ ፍረና ክንርኢ ተዓዲምና ለና ኢየሱስ ደብረ ኃይል ታወት ክነአቲ ተዓዲምና ለና ንኽድ እንዳ ኢየሱስ ለጓጓ ዓመትና በረከት ንቋደስ በሓባር ንመርቕ መቐለ እንዳ ኢየሱስ فلي حدش هنصا كنمرق ጨለ ታወት ክነአቱ እንዳ ኢየሱስ መቀለ ተዓዲምና ለና ክንባረኽ ለለ ዜማታት ቅዳሴ ክንሰምዕ ተአምር ንዑታያይ ወለው መዝሙር ክንዝምር ታወት ክንዕጅብ ጸሎትና ክሰምር ኢየሱስ ህይወት ዘኽብር ዘንብር ኢየሱስ ህይወት ዘኽብር ዘንብር ታወት ዘአትየሉ ዕለት ጉንበት 20 ሓደን ስለዝኾነ ኩልኹም ኦርቶዶክሳውያን حدو شنصا اندا يسوس مقاله مصيخم مرقوتا